ታሪኽና ዝጅምር ክልተ ህጻናት ብሓደ እናተጻወቱ ዘርእየና ኮይኑ፣ እታ ቆልዓ ድማ ጽቡቕ ናይ ንጉስን ናይ ንግስትን ስእሊ ስኢላ ንመሓዛኣ ታኩሚ ኣርኣየቶ። ሽዑ ንሳ ከምዚኦም ክኸውን እየ ዝደሊ ምስ በለቶ፣ ኣንቲ ዘይጥቕሚ፣ እዚ ስእሊ እኮ ጽቡቕ ኣይኮነን፣ ከምኡውን ኣቦኺ ንጉስ ተዘይኮይኑ ንስኺ ፈጺምኪ ንግስቲ ክትኮኒ ኣይትኽእልን ኢኺ ኢሉ ተቋየቋ። እዚ ድሕሪ ምፍጣሩ፣ ድሕሪ ነዊሕ ዓመታት እታ ንእሽተይ ዝነበረት ያይ ሕጂ ዓብያ ንሪኣ ኣለና። ያይ ስነ ስርዓት ዘለዋ ቆልዓ ስለ ዝነበረት፣ ኣብ ጥቓኣ ንዝነበረት ሰበይቲ ነፍሰ ጾር ስለ ዝነበረት ኣብዚ ኮፍ በሊ ኢላ ቦታ ገደፈትላ። እታ ነፍሰ ጾር ሰበይቲ ግን ከይብሉኒ ትብል ዓይነት ሰብ ስለ ዝነበረት፣ ኖኖ ኣየድልን ኢላ ኣበየታ። ያይ ግን ናይታ ሰበይቲ ኩነታት ተረዲኣ፣ ኣብ እትወርደሉ ቦታ ከይበጽሐት ነታ ነፍሰ ጾር ቦታ ንኽትገድፈላ ካብታ ኣውቶቡስ ወረደት። ደገ ምስ ወጸት ድማ ቀጺላ ትመጽእ ኣውቶቡስ 20 ደቂቕ ከም እትጸንሕ ተመልከተት። ካብኡ እውን ከይረፍዳ ኢላ እናጎየየት ናብ ስርሓ ኸደት። ኣምላኽ ረዲእዋ ግን ናብ ናይ ስርሓ ቦታኣ ኣብ ሰዓታ በጽሐት። ልክዕ ምስ ኣተወት ድማ ሚካ ዝተባህለት መሳርሕታ ኣብ ኢዳ ንዝነበረ ብሽኮቲ ኣካፈለታ። ኣብ መንጎ ግን ናይቲ ስራሕ ኣመሓዳሪ ሃንደበት ብምምጻእ ደሞዘንን ቀጻሊ ሰሙን ዝሰርሕኦ ፕሮግራም ሃበን። ሚካ ነቲ ወረቐት ምስ ረኣየቶ ቀጻሊ ሰሙን ስራሕ ከም ዘይተዋህባ ተዓዘበት። ሽዑ ንሳ ኣብዚ ሰሙን ብኸመይ መንገዲ ሰሪሐ ንወደይ ከብልዕ ኢላ ክትጭነቕ ጀመረት። ያይ ናይ መሳርሕታ ኩነታት ስለ ትፈልጥ ግን ንሳ ስርሓ ብምግዳፍ ናታ ዝነበረ ስራሕ ንመሓዛኣ ገደፈትላ። ከምኡ ኢሉ ከሎ ምስ ያይ ብሓንሳብ ዝጻወት ዝነበረ ዕዉት ኣርክቴክት ታኩሚ ንዕዘብ ኣለና። ታኩሚ ምስ ሓደ ወግዒ ዝሕሉ ሽማግለ ኮይኑ ሓድሽ ዝሰርሖ ዲዛይን ብምርኣይ ኣገረሞ። ታኩሚ ምስቲ ሃብታም ሰብ ብእምነት ይቀራረቡ ብምንባሮም ኣቐዲሙ ህያብ ናይ ዓመቱ እንተሃቦ እኳ እዚ ኣኻሊ ኣይኮነን፣ ኣብ ዕለተ ልደተይ ምስ ሰበይትኻ ትመጽእ ኢሉ ኣጠንቀቖ። ታኩሚ ንዕኡ ከየቕይም ኢሉ ድማ ሕራይ ኢሉ ተሰማምዐ። በቲ ካልእ ወገን ያይ ምስ ኣፍቃሪኣ ተራኺባ እናዕለለት እንከላ ኣፍቃሪኣ ንኣውስትራልያ ኸይዱ ስራሕ ከም ዝጅምርን ርክቦም ድማ ብርሕቀት ክቕጽል ከም ዘይክእልን ከቋርጽዎ ከም ዘለዎም ይነግራ። ያይ ድማ ንዓኻ ዘሐጉስ እንተኾይኑ ይኹን ኢላ ምስቲ ድሌቱ ተሰማምዐት። ናብ ገዝኣ እናኸደት ከላ ድማ ምስ ኣፍቃሪኣ ብምፍልላያ ብጣዕሚ ሓዚና እናበኸየትን እናተጓዕዘትን ከላ ላቺ ናይ ጫማኣ ረጊጻ ኣብ መሬት ወደቐት። ብዘገርም ኩነታት ግን ታኩሚ ካበይ ከም ዝመጸ ከይተፈልጠ ካብቲ ዝወደቐቶ ኣልዓላ። ክልቲኦም ድሕሪ እዚ ኩሉ ዓመታት ብዘይተጸበይዎ ኩነታት ብምርኻቦም ብስንባደ ፈዚዞም ተረፉ። ታኩሚ ገዛውቱ ኣብቲ ከባቢ ስለ ዝነበረ ክትሕጸብ ናብ ገዝኡ ሒዝዋ ኸደ። ያይ ኣብ ኢዱ ንዝነበረት ካቲም ምስ ተመልከተት ሰበይትኻ እንተሪኣትኒ ጸገም ኣይፈጥርን ኢላ ሓተተቶ። ታኩሚ ከም ዘይተመርዓወን ካቲም ዝገበረ ድማ ኣብ ስርሑ ንዓማዊሉ ንምእማን ከም ዝጠቕሞን ነገራ። ድሕሪ እዚ ብዛዕባ ህይወቶም ኣዕለሉ። ያይ ታኩሚ ብዘጓናጸፎ ዓቢ ዓወታት ተገረመት። ታኩሚ ድማ ንስኺ ኸ ኣበይ ኣለኺ ኢሉ ምስ ሓተታ ምስ ኣፍቃሪኣ ከም ዝተፈላለየትን ስራሕ እውን ደው ከም ዘበለት ነገረቶ። ኣብዚ ግዜ ታኩሚ ሓደ ሓሳብ መጸሉ። ን6 ወርሒ ከም ሰበይቱ ተመሲላ ትቐርብ እንተኾይና ብዙሕ ገንዘብ ከም ዝህባ ቃል ኣተወላ። ከምዚ ክትገብር ዝደለዮ ድማ ሓደ ሃብታም ዓቢሉ ምስ ዝተመርዓዉ ደቂ ተባዕትዮ ጥራይ ዝሰርሕ ኮይኑ ምስኡ ዘለዎ ስራሕ ክሳዕ ዝውድእ ሰበይቱ ከተምስል ብምሕሳቡ ድሕሪ 6 ወርሒ ድማ እታ ኩባንያ ጓል እቲ ሰብኣይ ከም እትወርሶን ብድሕሪኡ ከተምስል ከም ዘይትግደድ ኣረድኣ። ታኩሚ ዘቕረበላ ሓሳብ ምራቕ ዘውሕጥ እኳ እንተኾነ ያይ ግን ኣይደልን ኢላ ኣበየቶ። ቀጺላ ንገዝኣ ድሕሪ ምምላሳ ምስኣ እትቕመጥ መሓዛኣ ክትምርዖ ምዃና ነገረታ። ያይ ልዕሊ መሓዛኣ ድሕሪ ምሕጓሳ ካልእ ገዛ ክትካረ ከም ዘለዋ ኣስተውዓለት። ወላ ሓደ ኣማራጺ ከም ዘይብላ ምስ ተረድአት ናብ ታኩሚ ደዊላ ነቲ ዘቕረበላ ሓሳብ ከም ዝተሰማምዐት ነገረቶ። ታኩሚ ሕራይ ካብ ተሰማማዕኪ ኢሉ ንብረታ ሒዛ ናብ ገዝኡ ክትግዕዝ ነገራ። ታኩሚ ቴሌፎኑ ድሕሪ ምዕጻው ብሓጎስ ክፍንጫሕ ንሪኦ። ካብኡ እቲ ዝተቐመጦ ስእሊ ኣልዒሉ ንግስቲ ክገብረኪ ኢሉ ንበይኑ ተዛረበ። እዚ ድሕሪ ምምልካትና ታሪኽና ንድሕሪ 20 ዓመት ተመሊስና እታ ህፃን ባላንቺና ክትገዝእ ከላ የርእየና። ልክዕ ንሳ ምስ ገዝአት ግን ሓንቲ ጓል ድኻታት ስድራ ባላንቺና ዘይተገዝኣለይ ኢላ ክትበኪ ተዓዚባ ካብኡ ነታ ዝገዝኣታ ባላንቺና ንዓኣ ሃበታ። ኣብዚ ግዜ እዚ ታኩሚ ነቲ እትገብሮ ነገር ብርሕቀት ተዓዚቡ ድሕሪ ምምጽኡ፣ ብዛዕባ ካልእ ሰብ ንምንታይ ኢኺ ትጭነቒ ኢሉ ሓተታ። ኣብ ኣፍ ደገ ገዝኣ ድማ ባላንቺና ኣቐመጠላ። እቲ ነገር ዘይተረድኣ ያዪ ግን ዝተተኮሰ ባላንቺና መሲልዋ ተተኲሳ'ያ ኢላ ንሓደ ዋርድያ ሃበቶ። ምስዚ ተተሓሒዙ ታኩሚ ምስ ያይ ፍቕሪ ከም ዘለዎ፣ ኮይኑ ግን ያይ ትፈትዎ ኪንዲ ዝተባህለ ቆልዓ ምዃኑ ንርዳእ። እዞም ሰለስተ ቆልዑ ድማ ብጣዕሚ ዝቀራረቡ መሓዙት ብምዃኖም፣ ታኩሚ ደፊሩ ፍቕሩ ንምግላጽ ፈልዩ ኣዘራሪብዋ ኣይፈልጥን። እዞም ንኣሽቱ ቆልዑ ዓብዮም ሃይስኩል ምስ ኣተዉ፣ ሓበሬታ ዘይብሉ ታኩሚ ንሰበይተይ ከም ርእስኻ ጌርካ ተንከባኸበለይ ኢሉ ንኪንቶ ሓደራ ሂብዎ ምስ ስድራ ቤቱ ናብ ካልእ ሃገር ከደ። ከምዚ ዓይነት ሰብኣይ እኮ ተሳእነ። ድሕሪ ሃይስኩል ታኩሚ ዩኒቨርሲቲ ምስ ኣተወ ሕልሙ ክውን ንኽገብር ለይትን ቀትርን ክጓየ ምስ መሓዙቱ ዝነበረ ርክብ ሙሉእ ብሙሉእ ኣቋረጾ። ኮይኑ ግን ተማሂሩ ወዲኡ ዕዉት ሰብ ድሕሪ ምዃኑ ንያይ ፍቕሩ ንምግላጽ ካቲም ገዚኡ ናብ ገዝኣ እናኸደ እንከሎ ብርሑቕ ግን ያይ ምስ ካልእ ወዲ ክትሰዓዓም ረኣያ። በታ ምሸት እቲኣ ድማ ብጣዕሚ ብምሕራቕ ምስ የዕሩኽቱ ብምዃን ክለብ ብምኻድ ሙሉእ ለይቲ ክሰቲ ሓደረ። ሰትዩ ድሕሪ ምስካሩ ድማ ካቲሙ ኣውጺኡ ኪንቶ ቃልካ ክትሕሉ ኣይከኣልካን ኢሉ ተዛረበ። ንጽባሒቱ ንግሆ ዓርኩን መሻርኽቱን ዝኾነ ሽንቶ ነታ ኣውጺኡ ዝደርበያ ካቲም ሃቦ። ታኩሚ ግን ኣይደልዮን እየ ሽጦ በሎ። ሽቶ ግን እንካ በጃኻ ኢልዎ ከደ። ድሕሪ ቀትሪ ድማ ዝሰርሖ ስራሕ ነቲ በዓል ሃብትን ንሬሚን ኣቕረበሎም። እቲ ሃብታም ሰብኣይ በቲ ታኪሚ ዝሰርሖ ስራሕ እንተተደነቐ እኳ ምስ ዘይተመርዓወ ወዲ ምስራሕ ልክዕ ምስ ህጻን ከም ምጽዋት ኢሉ ተዛረበ። በዚ እዋን ሬሚ ካብ ኮፍ ዝበለቶ ተንሲኣ ኣቦኣ እዚ ድሑር ኣተሓሳስባ ክገድፎ እንተሓተተቶ ኣቦኣ ግን ናይ ሎሚ ቆልዑ እንታይ ትፈልጡ ኢሉ ኣበያ። ታኪሚ ወልሓደ ኣማራጺ ከም ዘይብሉ ምስ ተረድአ ኣቦኺ ልክዕ ኣለዉ ኢሉ ንኹሎም ካቲሙ ኣርኣዮም። ኣብዚ እዋን ኩሎም ሰንበዱ። ድሕሪ ኣኼባ ድማ ሬሚን ሽንቶን ንምንታይ ሓሲኻ ኢሎም ሓተትዎ። ኣነ ኣይሓሰኹን በዓል ሓዳር እየ ኢሉ ድማ መለሰሎም። ብድሕሪኡ እንዕዘቦ ያይን ካብ ድቃሳ ክትስእ ከላ የርእየና። ያይን ንግሆ ተንሲኣ ቁርሲ ዝተሰርሐት እኳ ዝሰርሓቶ መግቢ ፈጺሙ ስለ ዘይጠዓማ ብሞያኣ ብምሕፋር ተሰቀቐት። ታኩሚ ብውሽጡ ደስ እኳ እንተዘይበሎ ናይ ገዛ ሰራሕተኛ ኣይኮንክን ኣይትጨነቒ ኢሉ ኣዘናግዓ። ድሕሪ ቁርሲ ድማ ጥራዝ ሂቡ እንታይ እንታይ ክትገብር ከም ዘለዋ ኣረድኣ። ካብኡ እዚ ክትገብር ዝግብኣ ጓል እቲ ሃብታም ሰብኣይ ሬሚ እቲ ኩባንያ ክሳብ ትወርስ ጥራይ ምዃኑ ኣረድኣ። ካብኡ ብዛዕባ ናይ ስራሕ መሻርኽቱ ሽንቶን ብዛዕባ እቲ ሃብታም ሰብኣይን ጓሉን ነገራ። ቀጺሉ ድማ እቲ ሃብታም ሰብኣይ ኣገዳሲ ሰብ ከም ዝኾነን ምስኡ ምብኣስ ንኩባንያኦም ከቢድ ሓደጋ ከም ዝኾነ ነገራ። ቀጺሉ ካቲም ክትገብር ድሕሪ ምሃቡ ኣብ ዙርያኣ ሰባት ምስ ኮነት እንታይ ክትገብር ከም ዘለዋ ኣረድኣ። ኣብ መወዳእትኡ ድማ ኣብ ቀረባ ግዜ ዕለተ ልደት ናይቲ ሃብታም ሰብኣይ ከብዕሉ ስለ ዝኸዱ ምድላዋታ ክትጅምር ነገራ። ያይ ዝነገራ ኩሉ ምስ ሰምዐት ኣዝያ እውን ስለ ዝፈርሐት ነገራት ንኸይተበላሹ ሰበይቱ ኮይና ክትለማመድ ጀመረት። ድሕሪ ቁሩብ መዓልታት ድማ ታኩሚ ዝገዝኣላ ጽቡቕ ክዳን ተኸዲና ተተሓሒዞም ናብቲ ሃብታም ሰብኣይ ከዱ። እቲ ሃብታም ሰብኣይ ድማ ንታኩሚ ምስ ሰበይቱ ምስ ረኣዮ ኣዝዩ ተሓጎሰ። ኣታ እዚኣ ትመስል ጽብቕቲ ቆልዓ ተመርዒኻ ዲኻ ካብ ገዛ ሒዝካያ ዘይትወጽእ በሎ። ክልቲኦም ድማ ተተሓሒዞም ብዛዕባ ስራሕ ንምዝርራብ ምስ ከዱ ሽንቶ ሃንደበት ብምምጻእ ንያይ ሕንቕ ኣቢሉ ሓቒፉ ሰዓማ እሞ ምስኣ ስእሊ ድማ ወሰደ። ሬሚ ኩነታቶም ሪኣ ደስ ስለ ዘይበላ ታኩሚ ድኻ ጓል ይምርዖ ኢላ ስለ ዘይገመተት እውን ዝኾነ ዝተሓብአ ነገር ከም ዘሎ ክትጠራጠር ጀመረት። ካብኡ ንሳ ታኩሚ ካብ ሎሚ ክሳብ ዘፍቀረን ኣዋልድ ብዝኾነ ነገር ትፍለዪ ኢኺ ድሕሪ ምባላ ሽንቶ ነገራት ንኸየበላሸዉ ንሬሚ ሒዝዋ ከደ። ድሕሪ እቲ ድግስ ድማ ናብቲ ናይቲ ህንጻ መወዳእታ ወጺኦም ንፋስ እናወሰዱ እንከለዉ ታኩሚ ንመጀመርያ ግዜ ዲዛይን ዝገበሮ ህንጻ ኣርኣያ። ኣብኡ ኣርኪቴክት ዝኾንኩሉ ብኣኺ ምኽንያት እዩ ኢሉ ኣመስገና። ብኻልእ ወገን ድማ ሬሚ ብናይ ታኩሚ ሓዳር ስለ ዝተጠራጠረት ንሽንቶ ኣጻርዩ ሙሉእ ሓበሬታ ክነግራ ኣዘዘቶ። ኣብ ቀጻሊ መዓልቲ ሽንቶ ናብ ታኩሚ ከይዱ ሓዳር ብምምስራቱ ምኽንያት ብምግባር ክዘናግዑ ከም ዘለዎም ነገሮ። ታኩሚ ግን ሸለል ኣዘዘሉ። ኮይኑ ግን ሽንቶ መሊሱ ብምጥርጣር ሓዳርካ ናይ ሓሶት እዩ ምሽ ኢሉ ሓተቶ። ካብኡ ንሱ ዝኾነ ነገር ንምርኣይ ገዝኡ ንኽመጽእ ሓተቶ። ታኩሚ ጥርጣሪኡ ንኸጥፍኣሉ ክመጽእ ከም ዝኽእል ነገሮ። ናብ ገዛ ድሕሪ ምእታዉ ሽንቶ ብሓዳሮም ከም ዝተጠራጠረ ንቐዳም ድማ ድራር ከም ዝጋበዞ ንያይ ነገራ። ያይ ድማ ዓርክኻ ዘይኮነን እዩ፣ ንምንታይ እቲ ሓቂ ዘይትነግሮ በለቶ። እቲ ሓቂ ብዝኾነ እንተወፂኡ ጸገም ስለ ዝፈጥርን ንዝኾነ ክነግር ከም ዘይደሊ ነገራ። በቲ ካልእ ወገን ድማ ሬሚ ዝበልኩኻ እንታይ ጌርካ ምስ በለቶ ሽንቶ ነገራት ንኸጻሪ ናብ እንዳ ታኮሚ ከም ዝኸይድ ነገራ። ሬሚ ኣነ እውን ምሳኻ ክኸይድ ምስ በለቶ ኣይከውንን እዩ ኢሉ መለሰላ። ሬም ሓሶት እንተኾይኑ ግን ምሳይ ኣይክሰርሕን ኢላ ነገረቶ። ሽንቶ ርግእ ኢልኪ ሕሰቢ፣ ማዕረ ክንድኡ ከቢድ ነገር ኣይኮነን ኢሉ ነገራ። ኣብ ቀጻሊ መዓልቲ እውን ያይን ታኩምን ብሓደ ዝነብሩ ከም ዘለዉ ንምምሳል ገዝኦም ከስተኻኽልዎ ጀመሩ። ናብ ዕዳጋ ወሪዶም እውን ዘድልዮም ንብረት ገዚኦም ተመልሱ። ሽዑ ገዝኦም ድሕሪ ምስትኽኻሎም ስእሎም ሰቐሉ። ቀጺልና ንሪኦ ድማ ሽንቶ ንእንዳ ዓርኩ ገዛ ንምኻድ ፍዮሪ ክገዝእ ንዕዘቦ። ኣብኡ ብዛዕባ ናይ ዓርኩ ምስጢር ድሕሪ ምሕሳቡ ሓዳሩ ሓቂ ይኹን ሓሶት ወላ ሓደ ከም ዘይቅየር ሓሲቡ ናብ እንዳ ታኩሚ ኣምርሐ። ልክዕ ማዕጾ ምስ ኳሕኩሐ ድማ ያይ ማዕጾ ኸፈተትሉ። ንውሽጢ ገዛ ድሕሪ ምእታው ድማ እቲ ገዛ ካብ ዝነበሮ ብጣዕሚ ከም ዝተለወጠ ረኣየ። እናዞረ ነቲ ገዛ ድሕሪ ምርኣዩ ድማ ድራር ንምብላዕ ብሓደ ተቐመጡ። ሽንቶ ነቲ መግቢ ምስ ጠዓሞ ታኩሚ ከም ዝሰርሖ ተረድአ። ካብኡ ንስኺ ዝሰራሕክዮ መግቢ ደኣ ኣበሎ ኢሉ ድሕሪ ምሕታቱ ዝሰርሓቶ መግቢ ኣርኣየቶ። ኪንቶ መግባ ድሕሪ ምብልዑ ብጣዕሚ ብጣዕሚ ፈተዎ፣ ኣድነቓ እውን። ብዛዕባ ስድራ ቤታ ምስ ሓተታ ድማ ኣዲኣ ጓል 5 ዓመት ከላ ከም ዝሞተት ነገረቶ። ሽንቶ ኣዝዩ ብምሕዛን ይርድኣኒ እዩ፣ ህይወት ብዘይ ኣደ ከቢድ እዩ ኢሉ ኣጸናንዓ። ካብኡ ንሱ ክልቴኹም ብንኣሽቱኹም ትፋለጡ እንተኾይንኩም ብርግጽ ፍቕሪ ዝሓዘኩም ቆልዑት ከለኹም እዩ፣ ሓቀይ ዶ ኢሉ ሓተቶም። ታኩሚ ንሱ ይፈትዋ እኳ እንተነበረ ንሳ ግን ኪንቶ ዝበሃል ቆልዓ ትፈቱ ከም ዝነበረት ነገሮ። ኣብ መንጎ ግን ታኩሚ ናይ ስራሕ ቴሌፎን ተደዊልዎ ተንሲኡ ኸደ። በዛ ኣጋጣሚ ሽንቶን ያይን ብዛዕባ ህይወቶም ሓደ ሓደ ነገራት ብምልዓል ብዝበለጸ ተፋለጡ። ያይ ድማ ንሽንቶ ብጣዕሚ ስለ ዝፈተወቶ ኣብ ዝተጸገምኩሉ ግዜ ከተማኽረኒ ትኽእል ኢኻ ኢላ መሓዛኣ ንምዃን ድልየት ከም ዘለዋ ገለጸትሉ። ሽንቶ ብጠባያ ብቕንዕናኣን ብጣዕሚ ተገረመ። ምስ ታኩሚ ጽቡቕ ግዜ ድሕሪ ምሕላፎም ንገዝኡ ተመሊሱ ሽንቶ ጽቡቕ ሓዳር ከም ዘለዎምን ሕጉሳት ኮይኖም ህይወቶም ክቕጽሉን ጽቡቕ ዕድል ተመኒየሎም። ካብዚ ብምቕጻል ስእሎም ኣልዒሉ ንሬም ለኣኸላ። ሬም ድማ ዝለኣኸላ ስእሊ እናረኣየት ከላ ምስ ናይ ታኩሚ ናይ ቀደም ሓላፊ ዝነበረ ጁን ብሃንደበት ተራኸበት። ብዛዕባ ታኩሚ ምዕላል ጀሚሮም እሱ እኮ ተመርዒዩ ኢላ ስእሊ ምስ ረኣየቶ ጁን ቀልጢፉ ፎቶሾፕ ከም ዝኾነ ተረድአ። ካብኡ ኣብቲ ስእሊ ዘሎ ህንጻ ንባዕሉ ናይ ቀረባ ግዜ ከም ዝኾነ ነገራ። ብተወሳኺ ንሱ ንታኩሚ ኣይትፍረድሉ፣ እዚ ኩሉ ዘምጽአ ናይ ኣቦኹ ወግዒ ንምሕላው እዩ በላ። እሳ ድማ ነቦኣ ይሓሱ እምበር ንዓይ ንምንታይ ኣይነግረንን ምስ በለቶ እቲ ሓቂ ሃንደበት ተተፈሊጡ ንዓኣ ኣብ ሽግር ከየእትዋ ሓሲቡ እዩ ዝኸውን ኢሉ ነገራ። ብድሕሪኡ ጁን ኣብ ቀጻሊ መዓልቲ ንታኩሚ ረኺቡ ሰላምታ ድሕሪ ምሃቡ ሰበይቱ ከላሊ ከም ዝኽእል ሓተቶ። ታኩሚ ወላ ሓደ ኣማራጺ ስለ ዘይብሉ ሕራይ ብምባል ተሰማምዐ። ኣማስይኡ ናብ ገዛ ወሰዶ እሞ ንጁን ምስ ሰበይቱ ኣላለዮ። ጁን ድማ ናይ ሓዳሮም ሓቅነት ንምርግጋጽ ንታኩሚ ንብረት ግዝኣለይ ኢሉ ድሕሪ ምልኣኹ ንያይ ንበይና ብሕቶ ከዋጥራ ጀመረ። ድሕሪኡ ስእሎም ኣልዒሉ እዚ እኮ ፌክ እዩ በላ። ያይ ቅልጥፍ ኢላ ነቲ ትኽክለኛ ስእሊ ከይፈለጠት ከም ዝደምሰሰቶ እሞ ሽንቶ ናብ ገዝኦም ምስ መጸ ጥርጠራ ከይፈጥር ሓሲቦም ፎቶሾፕ ከም ዝሰርሕዎ ነገረቶ። ታኩሚ ካብቲ ዝኸዶ ምስ ተመልሰ ጆን ሰበይትኻ ጥዒት እያ ኢሉ ድሕሪ ምምጓሱ ወፂኡ ኸደ። ታኩሚ ስለ ሓዳርና ከጻሪ መጺኡ ኢሉ ክጠራጠር ጀመረ። ንጽባሒቱ ታኩሚ ንያይ ናብቲ ዲዛይን ዝገበሮ ሓድሽ መዘናግዒ ቦታ ሒዝዋ ኸደ። ያይን ፈሪሓ ከተንቀጥቅጥ ከላ ብነብሳ ክትተኣማመን ኣበራትዓ። ኣብ መንጎ ግን ሪም ሃንደበት ብምምጻእ ንታኩሚ ክትጸርፍ ጀመረት። ያይን ደንበርበር ክትብል ዝግብኣ ድፍር ኢላ እታ ሓንቲ ናይ እዝንኺ ኣበይ ደርቢኽያ ኢላ ሓጨጨትላ። ኣብዚ ሰዓት ሪም ብጣዕሚ ብምስቃቕ ካብቲ ቦታ ካልእ ተወሳኺ ከይተዛረበት ከደት። ድሕሪ ቁሩብ ደቓይቕ ዘይትፈልጠን ኣዋልድ መጽኤን ንያይ ምስአን ክትሰቲ ጋበዝኣ። እተን ኣዋልድ ድማ እስኪ ነዚ ሃብታም መንእሰይ ዘጻወድክሉ ጥበብ ንገርና በልኣ። ታኩሚ ዝብልኦ ነገር ስለ ዝሰምዐ ናብአን ብምምጻእ ንሱ ባዕሉ ከምኣ ዓይነት ብልጽቲ ጓል እንተዘይረክብ ነይሩ ፈጺሙ ዕዉት ከም ዘይከውን ነገረን። ሬን ብርሕቀት ኮይና ዝብልዎ ዝነበሩ ትሰምዖም ነበረት። ሓሪቓ እውን ክትከይድ ጀመረት። እንዳወጸት ከላ ድማ ኣብ ኣፍ ደገ ዝወደቐት ናይ እዝና ረኸበታ። በታ መዓልቲ እቲኣ ምሸት ድማ ያይን ታኩምን ብሓደ ደቂሶም ከለዉ ታኩሚ መጋረጃ ከፊቱ ከዋኽብቲ ክትዕዘቦም ጋበዛ። ካብኡ ንመጀመርያ ግዜ ዘፍቀርክዋ ጓል ንስኺ ኢኺ ኢሉ እናነገራ ከሎ ሬም ሃንደበት ቴሌፎን ደዊላ ኣብ ውሽጢ ክፍላ ዘሎ ቡምባ ከም ዘይትሰርሕ ዘላ ነገረቶ። ታኩሚ ቡምባ ክዕርየላ ናብ ክፍላ ምስ ኣተወ ሓስያ ከም ዝኾነት ተረድአ። እቲ መርዕኡ ናይ ሓሶት ምዃኑ ድሕሪ ምንጋራ ምስኣ ክሰቲ ዓደመቶ። ካብኡ ናብ ዓራታ ደፊኣ ክትጥምጠሞ ፈተነት። ደጊማ ድማ ምስኣ ብሓሶት ካብ ትኸውን ከምዚ ዝበለት ጓል ሃብታም ሕደር በለቶ። ታኩሚ ዝኾነ መልሲ ከይሃባ ካብቲ ክፍሊ ወጸ። ንጽባሒቱ ድማ ያይ ካብ ድቃሳ ምስ ተስአት ታኩሚ ኣብ ሳሎን ደቂሱ ረኸበቶ። ካብኡ እንታይ ኮን ገይረ ኢላ ክትጭነቕ ጀመረት። ናብ ደገ ምስ ወጸት ሬሚ ክትከይድ ከላ ሪኣ ክትሕግዛ ፈተነት። ሬሚ ግን ብጣዕሚ ብምሕራቕ ኣቲ ስዲ ካብ ጥቓይ ርሓቒ ኢላ ጸረፈታ። ያይ ግን ወላ ሓደ ከይበለት ንብረታ ተሰኪማ ሰዓበታ። ቁሩብ ድሕሪ ምጉዓዘን ክልቲአን ደኺመን ኮፍ በላ። ሬሚ ስለምንታይ ኢኺ ሰብ ከም ትሕግዚ ተምስሊ በለታ። ያይን ሰብ ምሕጋዝ ከም ዘሐጉሳን ካብኡ ድማ ዝኾነ ክትቅበል ከም ዘይትደሊ ነገረታ። ሬሚ ድማ ምቋም ስኢና ምስ ታኩሚ ፍቕሪ ከም ዘለዋን ንዕኡ ምስ ካልእ ጓል ክትርእዮ ከም ዝኸብዳ ነገረታ። ያይን ንብዓታ ክትደርዝ ሶፍቲ ድሕሪ ምሃባ ዘላቶ ኩነታት ከም ዝርድኣ ነገረታ። ሓደ ሓደ እዋን ህይወት ፍትሓዊት ከም ዘይኮነትን ንዝመጽዋ ነገር ንምግጣም ከም ዘለዋ መኸረታ። ሬሚ እውን ተጸናኒዓ ጌጋኣ እውን ብምርዳእ ንያይን ይቕረታ ሓተተታ። ድሕሪ ቁሩብ ሰዓታት ክልቲኤን ናብቲ ሪዞርት ተመለሳ። ታኩሚ ብሓደ ምስ ረኣየን ብምቅርራበን ብጣዕሚ ተገረመ። ሬም ለይቲ ብዝገበረቶ ነገር ሓፊራ ንታኩሚ ይቕሬታ ሓተተቶ። ታኩሚ ቅድሚ ምኻዳ ደው ኣቢሉ ንዕኡ ኣገዳሲ ሰብ ብምዃናን ከም መሓዝኡ ክሪኣ ከም ዝኽእልን ብዛዕባ ሓቂ ዘይነገራን ዝሓሰዋን ክሕልዋ ኢሉ ምዃኑ ነገራ። ሬሚ ዝበሎ ሰሚዓ ይቕሬታ ስለ ዝገበረላ ደስ ኢልዋ ኸደት። ንጽባሒቱ ኣብ ኦፊሶም ታኩሚን ሽንቶን ነገራት ኩሉ ብምስትኽኻሎም ደስ በሎም። ኣብ መንጎ ግን ሓደ ሰራሕተኛ መጺኡ ናትካን ናይ ያይን ስእሊ ንፕሮሞሽን ክንጥቀመሉ ዶ ኢሉ ሓተቶ። ታኩሚ ስእሊ ንያይ ድሕሪ ምልኣኹ ኩሉ ገጻ ስለ ዘይረአ ወላ ሓደ ጸገም ድማ ከም ዘይፈጥረላ ወላ ሓደ ሰብ ክፈልጣ ከም ዘይክእልን ነጊሩ ኣእመና። ድሕሪ እዚ ምፍጣሩ ድሕሪ ውሱን መዓልታት ናይ ያይ ናይ ቀደም መሓዝኣ መጺኣ ናይ መርዓ ዕድመ ወረቐት ሃበታ። ያይን ብጣዕሚ ኣመስገነታ። መሓዛኣ ግን መሓዛኺ ብምዃነይ ኣነ እየ ከመስግነኪ ዝግብኣኒ በለታ። ሽዑ መሓዛኣ ሓድሽ ሓዳር ከመይ ኣሎ ኢላ ድሕሪ ምሕታታ ኣብ ዙርያ ታኩሚ ምዃን ልባ ከም ዝሃርማ ነገረታ። መሓዛኣ እዚ ምስ ሰምዐት ፍቕሪ ሒዝኪ ማለት ኢላ ካርካር ኢላ ሰሓቐት። በታ መዓልቲ እቲኣ ድሕሪ ቀትሪ ታኩሚ ነፍሱ እናተሓጽበ እቲ ቦታ ኣዝዩ ከም ዝጸረየ ተዓዘበ። ካብኡ ናብ ያይ ከይዱ ናይ ገዛ ሰራሕተኛ ኣይኮንክን፣ እዚ ክትገብሪ ኣይግብኣክን እዩ በላ። ቀጺሉ ድማ ሓዳስ ሰራሕተኛ ክቖጽር እየ በላ። ያይን ንምርኣዩ እናፈርሐት ሕራይ መጀመርያ ክዳንካ ተኸደን በለቶ። ታኩሚ ክዳኑ ተኸዲኑ ተመሊሱ ምስ መጸ ኣብ ጣውላ ናይ መርዓ ዕድመ ወረቐት ረኣየ። ያይን ብጣዕሚ ብምስንባድ ከይሓሰብኩ መሓዛይ ስለ ዝዓደምኩ ብጣዕሚ ይቕሬታ በለቶ። ታኩሚ ድማ ጸገም የብሉን ከም ድላይኪ ድሕሪ ምባሉ ቀጺሉ ምስቲ ሃብታም ሰብኣይ ናይ ምሳሕ ግብጃ ስለ ዘለዎም ንኽትዳሎ ነገራ። ንጽባሒቱ ድማ ምስቲ ሃብታም ሰብኣይ ተራኺቦም ምሳሕ እናበልዑ እንከለዉ እቲ ሃብታም ሰብኣይ ብናይ ያይ ቅንዕናን ጠባይን ብምግራም ታኩሚ ወርቂ ኢኻ ሓፊስካ፣ ከማኻ እሞ ዕድለኛ ሰብ የለን በሎ። ካብኡ ቀጺሉ ስለ ሰበይቱን ደቁን እናዕለሎም ከሎ ናይ ስራሕ ቴሌፎን ተደወሎ እሞ ተንሲኡ ንደገ ወጸ። እቲ ሰብኣይ ንደገ ምስ ወጸ ብጣዕሚ ጥዑይ ሰብ ከም ዝኾነን ምስ ዘይተመርዓወ ሰብ ኣይሰርሕን እየ ዝብል ድማ ቅድሚ ኩሉ ስድራ ስለ ዝቐድም ከም ዝኾነ ነገሮም። ድሕሪ ቁሩብ ደቓይቕ ደገ ወጺኡ ከሎ ንታኩሚ ናይ ቀደም ዓርኩ ረኸቦ። እቲ ሃብታም ሰብኣይ ድኻታት ዝረድእ ሓያል ሰብ እዩ ኢሉ ኣላለዮም። ንታኩሚ ንኪንቶ ደጊሙ ብምርካቡ ብጣዕሚ ሓረቐ። ንያይን ክወስደለዩ ብምባል ክፈርሕ ጀመረ። ኪንቶ ሰብኣይን ሰበይትን ምዃኖም ተረዲኡ ብጣዕሚ ብምሕጓስ እንቋዕ ሓጎሰኩም ኢሉ ንኽልቲኦም ሓቖፎም። ንምሸቱ ከዕልሉ ድሕሪ ምምሳዮም ያይን ንታኩሚ እቲ ሓቂ ንገሮ በለቶ። ታኩሚ ግን ወላ ሓደ ሰብ ፈጺሙ ክፈልጥ የብሉን ኢሉ ነገራ። ኪንቶ ያይን ንግስቲ ስለ ዝገበራ ንታኩሚ ድሕሪ ምምስጋኑ ናብ ዝመጸሉ ቦታ ተመሊሱ ኸደ። ንጽባሒቱ ንግሆ ያይን ንታኩሚ ቁርሲ እንዳበልዑ ከለዉ ያይን ስለ ኪንቶ ክትዛረብ ሰምዓ እሞ ቀኒኡ ድማ ካልኣይ ግዜ ንኪንቶ ናብ ገዝኦም ንኸይኣቱ ወሰነ። ንስራሕ ምስ ኣተወ ናቱን ናይ ያይን ስእሊ ሃቢቡ ከም ዝወፀን ብዙሕ ኣድናቖት እውን ከም ዝረኸበ ሰራሕተኛታት ነገርዎ። ያይን ነቲ ፕሮሞሽን ሪኣ ሕማቕ ነገር ንኸየጋጥም ጸሎት ጀመረት። ድሕሪ ቀትሪ ድማ ሬሚ ንታኩሚ ደው ኢላ ንምንታይ ምስ ኪንቶ ከየፋለጥካኒ በለቶ። ታኩሚ ይቕሬታ ድሕሪ ምሕታቱ ኣብ ቀረባ ግዜ ከላልየኪ ኢሉ ቃል ኣተወላ። ካብኡ ኩሉ ንምልላይ ድግስ ገበረ። ኣብቲ መዓልቲ ድግስ ግን ስራሕ በዚሕዎ ኣብ ሰዓቱ ከይከደ ተረፈ። ካብኡ ኩሎም ተኣኪቦም ሙሉእ መዓልቲ ድሕሪ ምዝንግዖም ታኩሚ ንገዝኡ መጸ። ንያይን ውዕሎኺ ከመይ ነይሩ ኢሉ ምስ ሓተታ ያይ ጽቡቕ ነይሩ ኢላ መለሰትሉ። ኪንቶ ዝሃባ ህያብ ኣርኣየቶ። ታኩሚ ብዝረኣዮ ነገር ኣዝዩ ሓሪቑ ወላ ሓደ ከይመለሰላ ናብ መደቀሲኡ ኸደ። ንጽባሒቱ ኣብ ቦታ ስራሕ ከሎ ዝፍጠር ዘሎ ነገር ፈጺሙ ደስ ስለ ዘይበሎ እንታይ ክገብር ከም ዘለዎ ክሓስብ ጀመረ። ካብኡ ንያይ ገዛ ምስ መጻኹ ዝብለኪ ነገር ኣሎኒ ኢሉ መሴጅ ለኣኸላ። ብኻልእ ወገን ድማ ያይ ሳኪ ዝተባህለት ናይ ቀደም ኣፍቃሪቱ ረኸበታ እሞ እታ ጓል ኣብ ኢድ ያይ ካቲም ምስ ረኣየት እቲ ዝውረ ዘሎ ሓቂ እዩ ማለት ኢላ ክትበኪ ጀመረት። እታ ጓል ክትከይድ ምስ በለት ድማ ያይ ናብ ገዛ ኣእተወታ እሞ ኣጆኺ ኢላ ኣበደታ። እታ ጓል ንታኩሚ ብጣዕሚ ትፈትዎ ከም ዝነበረትን ታኩሚ ግን ብዙሕ ዘይደልያ ከም ዝነበረ ብተወሳኺ እውን ሓደ መዓልቲ ሓሳቡ ቀይሩ ተመሊሱ ክመጽእ እዩ ኢላ ትሓስብ ከም ዝነበረትን ነገረታ። ቅድሚ ምኻዳ ድማ ያይ ብምንታይ ክረድኣኪ ዝኽእል ምስ በለታ እታ ጓል ድማ እንተ ኽኢልኪ ፍትሕዮ ኢላታ ኸደት። ያይ በቲ ዝተፈጥረ ነገር ጽቡቕ ስለ ዘይተሰምዓ ሎሚ ዝኾነ ክዛረብ ዓቕሚ የብለይን፣ ጽባሕ ክንዘራረብ ኢና ኢላ መሴጅ መለሰትሉ። ታኩሚ እንታይ ኮን ኣጋጢምዋ ኢሉ ፓራሲታሞል ገዚኡ ገዛ ምስ ኣተወ ኣብ ጣውላ ክልተ ዝተሰተየሉ ብኬሪ ተቐሚጡ ረኣየ። ንጽባሒቱ ካብ ድቃሱ ምስ ተስአ "ደሓን ዲኺ?" ኢሉ ሓተታ። ያይ ድማ "ደሓን እየ" ኢላ መለሰትሉ። ካብኡ ንሱ ትማሊ ዝመጸ መን እዩ ኢሉ ምስ ሓተታ እቲ ሓቂ ኸይነገረት "መሓዛያ" ኢላ መለሰትሉ። ታኩም ብኡ ንብኡ ገጻ ብምርኣይ ትሕሱ ከም ዘላ ተረድኦ። ንሳ ድማ "ምሸት ክትነግረኒ ዝደለኻ እንታይ እዩ?" ምስ በለቶ ታኩሚ "ወላ ሓደ ኣይኮነን" ኢሉ መለሰላ። ታኩሚ ድማ ኣብ ናይ ምሳሕ ሰዓት ንኪንቶ ድሕሪ ምርካቡ "ትማሊ መጺኻ ነርካ ዲኻ?" ኢሉ ሓተቶ። ኪንቶ "ኣይመጻኹን" ኢሉ ምስ መለሰሉ ያይ ዝኾነ ነገር ትሓብእ ከም ዘላ ክትጠራጠር ጀመረ። ብኻልእ ወገን ድማ ያይ ኣብ ሞባይላ ስእሮም ሪኣ ናይ ካልእ ሰብ ኣፍቃሪ ወሲደ ኢላ ጣዕሳ ተሰሚዕዋ ክትድምስሶ ወሰነት። ኣብ መንጎ ግን ሽንቶ ቴሌፎን ደው ኢሉ "ታኩሚ እንታይ ኮይኑ እዩ ሓሪቑ ኣጻርዩ?" ኢሉ ነገራ። ብኡ ንብኡ ናብ ሬሚ ደው ኢላ "ታኩሚ እንታይ ኮይኑ?" ኢላ ሓተተታ። ምሸት ታኩሚ ናብ ገዛ ምስ መጸ የይን ናይ 6 ወርሒ ኮንትራቶም ክውድእ ምዃኑ ብምጥቃስ ንዝገበረላ ነገር ኣመስገነቶ። ታኩሚ ብጣዕሚ ሓዚኑ ብድሕሪኣ ኮይኑ ድሕሪ ምሕቋፉ ፍቕሩ ክናዘዝ ወሰነ። ከምኡ እውን ሓዳሮም ምስቲ ኮንትራት ከብቅዕ ከም ዘይብሉን በታ መዓልቲ ዝረኸባ ሃንደበት ከም ዝኾነን ንዘመናት ይደልያ ከም ዝነበረን ነገራ። በዚ ኸይወድአ ብጣዕሚ ከም ዝፈትዋን ናይ ብሓቂ ክምርዓዋ ከም ዝደልን ነገራ። ጽግዕ ኢሉ ክስዕማ ክብል ያይ ደፊኣቶ ገዲፋቶ ድማ ኸደት። ንጽባሒቱ ታኩሚ ናይ ቀደም ኣፍቃሪቱ ትደልዮ ከም ዘላ ሰሚዑ ቴሌፎን ደው ኢሉ ገዝኡ መጽያ ትፈልጥ ዶ ሓተታ። ንሳ ድማ መጽያ ከም ዝነበረትን ያይ ናይ ሓሶት ሓዳሮም ከም ዝነገረታ ነገረቶ። ንሱ ድማ ፍቕሮም ሓቂ ከም ዝኾነን ወላ ሓደ ዝቕየር ነገር ከም ዘየለ ምስ ነገራ፣ ንሳ ድማ ንያይን "ኣየፍቅሮን እየ ኢላ ነጊራትኒ እያ" ኢላ ነገረቶ። ታኩሚ ብጣዕሚ ሓዚኑ ብተወሳኺ ዝጎድኦ ነገር ከይሰምዐ ቴሌፎኑ ዓጸዋ። ንጽባሒቱ ታኩሚ ንያይን ናይ መሓዝኣ ቬሎ ክትገዝእ ረኸባ እሞ ብሓደ ዎክ ንኽገብሩ ሓተታ። ሽዑ ካብ ዝረኸባ መዓልቲ ጀሚሩ ከመይ ዝበለ ጽቡቕ ግዜ ከም ዘሕለፉ ኣዘከራ። ሽዑ ኣብ ጎኑ ኮይና ትድግፎ ስለ ዝነበረት ድማ ኣመስገና። ቀጺሉ ከም ንጉስ ክትርእዮ ኪንቶ እንተኾይኑ ጸገም የለን፣ ሕጉስቲ ኩኒ ኢሉ ድማ ካቲማ ኣውጺኡ ነጻ ከም ዝኾነት ነገራ። እሳ ድማ ምብካይ ጀመረት። ኣጆኺ፣ ካብዚ ንደሓር ርእስኺ ንሰብ ኣይትሰውኢ ኢሉ ድማ ኣጸናንዓ። ድሕሪ እዚ ታኩሚ ናብ የዕርኽቱ ብምኻድ ስለ ዝሓሰዎም ይቕሬታ ሓተቶም። ንሳቶም ድማ ይቕርኹምካ ድሕሪ ምባሎም ናይ ብሓቂ ስለ እትፈትዋ ኣይትግደፋ ኢሎም መኸርዎ። ታኩሚ ግዜ ሓሊፉ ኢሉ መለሰሎም። በዚ ከየብቅዐ እውን ናብቲ ሃብታም ሰብኣይ ብምኻድ ጌግኡ ብምእማን ይቕሬታ ሓተቶ። እቲ ሃብታም ሰብኣይ ድማ ኣነ እየ ጸቕጢ ፈጢረልካ፣ ጸገም የለን ኢሉ ይቕረኹምካ በሎ። ኣብ መጻኢ ድማ ብዛዕባ ጉዳይ ስራሕ ከም ዝዘራረቡ ነገሮ። ድሕሪ ምፍናው ያይ ንኸይትምለስ ንብረታ እናጠርነፈት ከላ ሬሚን ሽንቶን መጺኦም ታኩሚ ስራሕ ካብ ዘይኣቱ መዓልታት ከም ዘሕለፈ ነገርዋ። ካብኡ ቦታ ቦታ እናኸዱ ኣበይ ከም ዘሎ ንምፍላጥ ሓበሬታ ክእክቡ ጀመሩ። ናብ መደቀሲኡ ምስ ኣተወት ኣብ ኮሞደኒኡ ቆልዓ ከላ ዝሰኣለታ ስእልን ካቲም ዝሓዘ ሳንዱቕን ረኸበት። ኣብኡ ማዕረ ክንድዚ ይፈትወኒ ነይሩ እዩ ማለት እዩ ብምባል ምብካይ ጀመረት። ንሬሚ እውን ንታኩሚ ከም ተፍቅሮን ካብኡ ክትርሕቕ ከም ዘይትደልን ናይ ቀደም ኣፍቃሪቱ ንኸይትጎድኣን ምዃኑ ነገረታ። ሬሚ እውን ዕድሚኣ ሙሉእ ረሲዓቶ ክትነብር ከም ዘይትኽእልን ምስ ታኩሚ ብሓደ ብምዃን ክትረኽቦ ትኽእል ደስታ ክትሓስብ ነገረታ። ያይን ምኽራ ሰሚዓ ንታኩሚ ንኽደልዮ ንደገ ምስ ወጸት ብመገዲ ደኺሙ ተኪዙ ረኸበቶ። ንሱ እውን ካብ ሕጂ ንኔው ከይትስዕቦ ብሓደ ክኾኑ ከም ዘይክእሉ ነገራ። ያይን ብጣዕሚ ሓሪቓ ምስኡ ብሓደ ካብ ምዃን ንላዕሊ ካልእ እትደልዮ ከም ዘይብላ ነገረቶ። ኣብ ማእከሎም ባቡር ኣትያ ድሕሪ ምቁራጾም ታኩሚ ካብቲ ቦታ ተሰወረ። ቀጺሉ ግን ኪንቶ ታኩሚ ይረኸቦ እሞ ኣበይኻ ተሓቢእካ ኢሉ ሓተቶ። ታኩሚ ኣብ ሆቴል ከም ዘሎን ናብ ገዝኡ ክኸይድ ከም ዘይደልን ነገሮ። ሽዑ ንሱ ክሳብ ሎሚ ንምንታይ ዘይነገርካያ ኢሉ ምስ ሓተቶ ንዓኣ ንግስቲ ንምግባር ኣጸቢቑ ይሰርሕ ከም ዝነበረ ነገሮ። ኪንቶ ካብ ቀደም ጀሚሩ ኣብቲ ስእሊ ዘሎ ንጉስ ንሱ ከም ዝኾነ ነጊሩ ናይ መርዓ ሕቶ ከቕርበላ ነገሮ። ድሕሪ ሒደት መዓልታት ንገዝኡ ምስ ተመልሰ ንሽንቶ ረኸቦ እሞ ንምንታይ ካባይ ትሃድም ኢሉ ሓተቶ። ንሱ ድማ ብናተይ ሓሶት ዝኾነ ምኽንያት ተገዚኣ ከይትበላሾ ኢለ እየ ኢሉ መለሰሉ። ኪንቶ ድማ እሱ ናተይ ምርጫ እዩ ብምባል ኣብ ጎኑ ከም ዘለዎን ገለጸሉ። ሽዑ ድሕሪ ምርፋዱ ፍቕሩ ደጊሙ ገሊጹ ነገራት ከስተኻኽል ነገሮ። ታኩሚ ናይ ቀደም ኣፍቃሪቱ ድሕሪ ምርካቡ ዘፍቅራ ተመሲሉ ግዜኣ ስለ ዘሕለፈላ ይቕሬታ ሓተታ። ንሳ ድማ ያይ ኣይትፈትወካን እያ ዝበልኩኻ ሓሶት እዩ፣ ኣነ እውን ሕማቕ ገይረ ኢላ ይቕሬታ ሓተተቶ። ካብኡ ናብ ያይ ከይዱ ነገራት ከስተኻኽሎም ነገረቶ። ታኩሚ እዚ ምስ ሰምዐ ያይ ክረኽበሉ ዝኽእል ቦታ እናጎየየ ኸደ። ያይን ኪንቶ ዝምርዓውሉ ቦታ ድሕሪ ምብጽሑ ካብ ብህፃንነቱ ከሎ የፍቅራ ከም ዝነበረን ሕጂ እውን ከም ዘፍቅራ ነጊሩ ንኪንቶ ተንከባኸባ ኢሉ ክኸይድ እንዳበለ ያይ ደው ኣበለቶ እሞ እቲ ናይ መርዓ በዓል ናቱ ምዃኑ ነገረቶ። ኪንቶ ድማ ቀጺሉ ጃኬቱ ውፂኡ ሃቦ። ድሕሪ እዚ ክልቲኦም ፍቑራት ክተሓቋቐፉ እንዳርኣየ ታሪኽና የብቅዕ።